ምልክታ ንደለይቲ ሞያን ስራሕን ነበርቲ ካንቶን በርን። ንስደተኛታት ምስ ሞያን ስራሕን ዘወሃህድ ትካል ኔትስቨርክ በርን ንመንበሪ ፍቓድ ቤን ኤፍን ዘለዎም ግዱሳት ኣብ 12 ዝተፈላለየ ሞያታት ብምስልጣን ኣብ ምርካብ ስራሕ ተወዳደርቲ ክገብሮም ዕድል ከፊቱ ኣሎ። እቲ ኣገባብ ኣብ ቀዳሞት 3 ኣዋርሕ ክለሰ ሓሳባዊ ስልጠና፣ ስዒቡ ድማ ካብ 3 ክሳብ 6 ኣዋርሕ ዝዝርጋሕ ግብራዊ ስልጠና ወይ ፕራክቲኮም ይወሃብ። ኣብ ዝቐሰምካዮ ሞያ ኣድማዒ ኮንካ ምስ እትርከብ ከኣ ናይ ስራሕ ዕድል ትረክብ። ናይ ቋንቋ ጀርመን ክእለትካ ብውሑዱ ኣዝባይ፣ ዕድመ ካብ 25 ክሳብ 50 ክኸውን ይግባእ። እዞም ዝስዕቡ ገለ ካብቲ ናይ ስልጠና ዓውድታት እዮም። ትካላት ፍርያት፣ ኣተሓሕዛ መኽዘን፣ ሎጂስቲክ፣ መካኒክ፣ ቴክኒካዊ ኣገልግሎት፣ ጽሬትን ሕጽቦን፣ ምክንኻን ኣትክልትን ካልኦትን የጠቓልል። ናይ ምዝገባ ግዜ ክሳብ ዕለት 30 ግንቦት 2020። ስልጠና ዝጅምረሉ ዕለት 2 ሰነ 2020። ኣገባብ ምዝገባ ንቁጽሪ ቴሌፎንካን ሲቪ ናትካን ኣብ info@netzwerk.ch ትሰድድ። ሕጽር ዝበለ በቨርቡን ወይ ሞቲቫስዮን ምጽሓፍ ከኣ ይተባባዕ። ንተወሳኺ መብርሂ ኣብ ገጽ ፌስቡክ ማሕበር ሜድያ ኤርትራውያን ኣብ ስዊዝ ንዘሎ መርበብ ትካል ኔትስቨርክ ብምጥዋቕ ክትረኽቦ ትኽእል። ካሊእ ፓወር ኮርድስ ዝበሃል ምስ ኣይትን ኮምፒውተራትን ዝተኣሳሰር ኣብ ዲጂታላዊ ስራሓት ንኽትሳተፍ ዘሰልጥን እውን ኣብ ከተማታት ዙሪክን ሉዛንን ዕድል ብምኽፋት ተመዝገብቲ ክቕበል ድልው ኣሎ። ክተማልኦ ዝግባእካ ቅጥዕታትን ንትሕዝቶ ሞያዊ ስልጠና ዝምልከት ዝርዝራዊ ሓበሬታን ኣብ ገጽ ፌስቡክ ማሕበር ሜድያ ኤርትራውያን ኣብ ስዊዝ ሰፊሩ ንዘሎ መርበብ ሓበሬታ እቲ ትካል ብምጥዋቕ ክትረኽቦ ትኽእል። ማሕበር ሜድያ ኤርትራውያን ኣብ ስዊዝ።